مستيات بيتنا مستيات بيتنا نحكي عن مثل إرتران من صغرى استفال عليه الصحفات تنك أسأس المثلتات كعدم محتتات الحزاء بذكر عيسك برعب النتر على الوضع التغرب مدبيا كفوت لساني من يوز عطواني هاي سجد عني عبتاقوت ملاخي وخبنا مسري فتحي ኣብ ማእከል ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ንሎሚ 22 ጥቅምቲ 2020 ምሳኹም ዝጸንሕ ዘካርያስ ክብረኣቤ ሰላምታ ይረስዓኩን ከመይ ትውዕሉ ክብራት ተኸታተልትና ናብ ምሉእ ትሕዝቶ መደብና ክነስግረኩም ሰናይ ምክትታል መስትያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ ኣብ ልዕሊ ናይ ነዊሕ እዋን ውልቀ መላኺ ኤርትራ ኢስያሳ ፈወርቂ ኣመኻሪኡ የማነ ገብረኣብ ማንኪ ሚኒስተር ፍትሒ ፎዚ ሓሽም ብሪጋደር ጀነራል ኣብርሃ ካሳ ኣዛዚ ውሽጣዊ ፀጥታን ፖሊስን ብሪጋደር ጀነራል ስምኦን ገብረ ድንግልን ከምኡ ውን ጠቕላሊ ሓለቓ ስታፍ ሰራዊት ጀነራል ፊሊጶስ ወልደ ዮሃንስን ኣብ ሽወደን ዕላዊ ክሲ ተመስሪትሎም ኣሎ እቲ ትማሊ 21 ጥቅምቲ 2020 ዝተመስረተ ክሲ እዞም ዝተጠቕሱ ሰበ-ስልጣን ስርዓት ህግደፍ ብመገሻ ናብ ሽወደን ኣብ ዝመፅሉ ብፖሊስ ኣብ ትሕቲ ቀይዳ ኣትዮም ባህለዋት ጋዜጠኛ ዳዊት ኢሳቅ መርመራ ክካየደሎም ዝጠልብ እዩ ሓዉ ንዳዊት ኢሳቅ ዝኾነ ኢሳያስ ኢሳቅ ብዛዕባ እዚ ጉዳይ ምስ ሬድዮ ኤረና ኣብ ዝገበሮ ናይ ስልኪ ቃለ ምሕትት ከም ዝገለጾ እንተደኣ ኮይኑ እቲ ናብ ፖሊስ ሽወደን ቀሪቡ ዘሎ ክሲ ተቐባልነት እንተደኣ ረኺቡ ናብ ኣህጉራዊ ቤት ፍርዲ ገበነኛታት ክሰጋገር ተኽእሎ ከም ዘሎ ሓቢሮም ነዚ ክሲ ክሳብ ሕጂ 12 ክኢላታት ሕግን ሰብኣዊ መሰላትን ክተሞም ዘንበረሉ ክኸውን እንከሎ እዞም ውልቀ ሰባትን ማሕበራትን ኣብ መላእ ዓለም ተፈላጥነት ዘለዎም እዮም ካብቶም ኣብዚ ቀሪቡ ዘሎ ክሲ ክተሞም ኣንቢሮም ዘለዉ ንምጥቃስ ንሽልማት ኖቤል ተሓፂያ ዝነበረት ኢራናዊት ሺሪን ዒዲ ላዕለወይቲ ኮሚሽነር ሰብኣዊ መሰላት ሕቡራት ሃገራት ዝነበረት ደቡብ ኣፍሪቃዊት ናቪ ፒላይ ዳኛ ኣብ ኣህጉራዊ ቤት ፍርዲ ፕረዚደንት ናይቲ ኣብ ጉዳይ ሩዋንዳ ዝቆመ መጋበያን ሚኒስትሪ ፍትሒ ካናዳን ዝነበረ ኢርዊን ኮትለር ክኢላን ኣመኻርን ሕጊ ኤርትራዊ ዳንኤል ረዘነ ኣዶ ወንበር ኮሚሽን ሰብኣዊ መሰላት ሕብረት ኣፍሪቃ ዝነበረት ደቡብ ኣፍሪቃዊት ፓንሲ ትላኩላን ይርከብዎም ዳዊት ኢሳቅ ናይ ኤርትራን ናይ ሽወደንን ዜግነት ሒዙ ክሳብ 18 መስከረም 2001 ኣብ ኤርትራ ኣብ ሓንቲ ብሕታዊት ጋዜጣ ዝነጥፍ ዝነበረ ኤርትራዊ ጋዜጠኛ እዩ ነይሩ ንሱን ካልኦት ብርክት ዝበሎ መሳርሕቱን ከዓ ንልዕሊ 19 ዓመታት ኣብ ልዕሊኦም ዝኾነ ይኹን ክሲ ከይተመስረተሎም ኣብ ኤርትራ ኣብ ስቱር ቤት ማሕቡስ ከም ዝርከቡ ዝተፈልጠ ኮይኑ ገለ ካብኣቶም ብህይወት ከምዘየለዉ ይንገር እቶም ብትሑት ዓቕሚ ሓራ ሃገር ኣላትና ኢሎም ኣብ ጉዳይ ፖለቲካ ሃገሮም ዝፅሕፉ ዝነበሩ ናይ ብሕቲ ጋዜጠኛታት ሃንደበታዊ ማእሰርትን ምስዋርን ከጋጥሞም ከም ዝኽእል ንሳቶም ጥራሕ ዘይኮኑ ሓፋሽ ህዝቢ ኤርትራ እውን ዝግምቶ ኣይነበረን ዳዊት ኢሳቅ ኣቐዲሙ ኣብ ሃገረ ሽወደን ዝነብር ዝነበረ ስደተኛ ኮይኑ ናይ ሽወደን ዜግነት እውን ዝሓዘ ኤርትራዊ እዩ ነይሩ ድሓር ግን ብሞይኡ ከገልግል ጠቕሊሉ ናብ ኤርትራ ምስ ተመልሰ ግዳይ ማእሰርቲ መልካዊ ምሕደራ ስርዓት ህግደፍ ኮይኑ መንግስቲ ሽወደን ብጉዳይ ጋዜጠኛ ዳዊት ኢሳቅ ምስ ስርዓት ህግደፍ ንሓያል ዓመታት ክዘራረብ እኳ እንተፀንሐ ዝኾነ መፍትሒ ግን ክርከብ ኣይተኻእለን ምክንያቱ ዳዊት ኢሳቅ መሬት ኤርትራ ኣብ ዝረገፀሉ እዋን ከም ኤርትራዊ ስለ ዝሕሰብ መንግስቲ ሽወደን ጣልቃ ክኣቱ ከቢድ ስለ ዝኾነ እዩ ስርዓት ህግደፍ ኤርትራውያን ኣብ ስደት ሙሉእ ብምሉእ ዜግነቶም ክቕይሩ ኣይፈቅድን እዩ ኤርትራውያን ኣብ ደገ ዝረኸብዎ ሓድሽ ዜግነት ኣብ ውሽጢ ኤርትራ ኣይሰርሕን እዩ ወይ ኣፍልጦ የብሉን ኤርትራዊ ዜግነትካ ናብ ኤምባሲ ኤርትራ ኣረኪብካ ካልእ ሓድሽ ዜግነት መሓዝ ኣይፍቀድን እዩ ኤርትራ ድርብ ዜግነት ክህልወካ ጥራሕያ ትፈቅድ ኢትዮጵያ እንተወሲድና ንኣብነት ኣብ ደገ ዜግነቱ ንዝቐየረ ኢትዮጵያዊ ኣብ ኢትዮጵያ ከም ኢትዮጵያዊ ኣይትቕበሎን እያ ወፃእተኛ እዩ ዝኾነ ዜግነቱ ዝቕይር ኢትዮጵያዊ ከዓ ቅድም ብትውልዲ ዝረኸቦ ኢትዮጵያውነቱ ናብ ኤምባሲ ሃገሩ ኸይዱ ክመልሶ ኣለዎ ድሓር ካልእ ዜግነት ምስ ሓዘ ሙሉእ ብምሉእ ኢትዮጵያውነቱ ይስረዝ ኢትዮጵያ ድርብ ዜግነት ኣይትፈቅድን
بز مخنيات كاع زخونه ابولوتيكا ايتوبيا اتيو كسرح يخون نمرچخ ودا درز دالي ايتوبياوي قدم ايتوبياوي زيكنتو ملو خون يدله نابنات اتي ابز اوانزي ببلصقنا بارتي اب تحت قيد زركب جوار محمد اقدمو نا امريكا زيكنتو كوانت نبرو تحرقن ابولوتيكا ايتوبيا اتيو نمرچخ ودا در ابز وسنلو نا امريكا زيكنتو مليسو ايتوبياوي خون تجددو ከምኡ ብምግባርውን ኣብ ሓደ ፖለቲካዊ ሰልፊ ኣትዩ ብዕሊ ፖለቲከኛ ኮይኑ ክሰርሕ ጀሚሩ ነይሩ ሕጂ ኣብ ቤት ማእሰርቲ ምስ ኣተወ መንግስቲ ኣሜሪካ ብፍጹም ኣብ ልዕሊ ጀዋር መሓመድ ጣልቃ ኣትዩ ንመንግስቲ ኢትዮጵያ ክሓትት መሰለ የብሉን ማለት እዩ ናብ ስርዓት ህግደፍ እንተተመሊስና ንኤርትራውያን ንምቁፅፃር መታን ክጥዕሞ ዜግነት መሓዝ ብፍጹም ኣይቅበልን እዩ ስለዚ እዩ ከዓ ጋዜጠኛ ዳዊት ኢሳቅ ኤርትራዊ ሽወደናዊ ተባሂሉ ዝፅዋዕ ዘሎ ኤርትራ ኣብ ዓለም ንመሰላት ፕረስን ጋዜጠኛታትን ካብ ዝገሰ ሃገራት ብቐዳምነት እያ ትጥቀስ ሰበ-ስልጣን መራሕቲ ህግደፍ ነዚ ኣብ ልዕሊኦም ተመስሪቱ ዘሎ ክሲ ዕሽሽ ኢሎም ናብ ሽወደን ብድፍረት መገሻ ክገብሩ ድዮም ወይስ ነዚ ሃገር ካብ መዝገብ መገሻታቶም ክሓክዋ እዮም ቀሲልና እንዕዘቦ ክኸውን እዩ ካብቶም ኣብቲ ክሲ ኣስማቶም ተዘርዚሩ ዘሎ ላዕለዎት ሓለፍቲ ስርዓት ህግደፍ እቲ ብተደጋጋሚ ናብ ሽወደን ክመላለስ ዝፀንሐ ኣመኻሪ መላኺ ኢሳያስ የማነ ማንኪ እዩ ማንኪ ኣብ ደገ ንዝርከቡ መንእሰያት ብስም መንእሰያት ህግደፍ ክጥርንፍ ዓብ ሓላፍነት ስለዝተዋህቦ ናይ መንእሰያት ህግደፍ ኮንፈረንስ ኣብ ዝህልወሉ ግዜ ብቐፃሊ ንሽወደን ሓዊስካ ናብ ሃገራት ኣውሮጳ መገሻታት ይፍፅም እዩ ንሱ ቅድሚ ሕጂ ኣብ ሆላንድን ኣብ ዓዲ ጣልያንን ብኤርትራውያን ሓያል ተቃውሞታት ኣጋጢሞ እኳ እንተኾነ ናብ ኣውሮጳ ካብ ምጋሽ ግን ደዋ ይበለን ኣብ ተመክሮ ከም ዝረኣናዮ ሰበ-ስልጣን ህግደፍ ነዚ ክሲ ኣብ ቅድሚ ዓለምን ደገፍቶምን ክንዕቅዎ እኳ እንተኾኑ ብውሽጦም ግን ዘይምርግጋእ ከም ዝፈጥረሎም ፍሉጥ ነገር እዩ ጉዳይ ዳዊት ኢሳቅ ን19 ዓመታት ኣብ ሽወደን ብተደጋጋሚ ከላዓልን ብዙሕ ሕቶታት ክፈጥርን ዝፀንሐ ጉዳይ እኳ እንተኾነ እቲ ጉዳይ ብመልክዕ ክሲ ክትሓዝ ግን እዚ ናይ ፈለማ እዩ ጋዜጣታትን ብሓፈሻ መራኺ ብዙሃንን ሽወደን ብዛዕባ ዳዊት ብዙሕ ፅሒፈንን ኢለን እየን ክሳብ ህቡባት ድምፃውያን ሽወደን ተኣኪቦም ንኽብሪ ዳዊት ኢሳቅ ሙዚቃዊ ስራሕ ኣቕሪቦም እዮም ውልቀ መላኺ ኢሳያስ ኣፈወርቂ ሓደ እዋን ብሓደ ናይ ወፃኢ ጋዜጠኛ ብዛዕባ ህላውነት ጋዜጠኛ ፍስሐ ዮሃንስ ጀሽዋ ተሓቲቱ ክምልስ እንከሎ ጀሽዋ መን እዩ ኣይፈልጦን እየ ዘይፈልጦ ሰብ ኣበይ ከም ዘሎ ክሕብር ከዓ ኣይክእልን እየ ኢሉ ዓይኑ ብጨው ሓፂቡ ክሒዱ ነይሩ ዝምልሶ ስለ ዘይብሉን ተሓታቲ ክኸውን ስለ ዘይደልን ካብዚ ሓሊፉ ክብሎ ዝኽእል ኣይነበሮን እምበር ዘይፈልጦ ኮይኑ እውን ኣይኮነን ሎሚ ድሕሪ 19 ዓመታት ዳዊትን ኩሎም ቶም ምስኡ ዝተኣስሩ ብፆቱን ገሊኦም ምስ ንውሓት ማእሰርቲ ህይወቶም ዝሰኣኑ ገለ ብጥዕናዊ ጉድለት ዝሰቐዩ ገለ ከዓ ብተስፋ ቁርፀት ኣብ ከቢድ ናይ ስነ ኣእምራዊ ነውፂ ዝነብሩ እዮም ስለዚ ምእንቲ ዞም ውፅዓት ከምዚ ዝኣመሰለ ሕጋዊ ስጉምቲ ኣበርቲዑ ንቅድሚት ክኸይድ ዘለዎ ዓብ ዘላ ምዃኑ ከነስምረሉ ንደሊ እምበኣርከስ ክቡራት ተኸታተልትና ንሎሚ ዝበልናዮ መደብ እዚ ኸተከታተልዎ ፀናሕኩም እዩ ነይሩ ኣብ ቀጻሊ ብኻልእ ኣርእስቲ ክንራኸብ ኢና ሰናይ መዓልቲ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ